ሕቖ ንሕቖ ተዋሂብኩም ትድቅሱ? ምኽንያቱ ፍቕርኹም ረሲዕኩሞ ኢኹም። ናይ ህይወት ሓላፍነት ንሓደ ሰብ በይኑ ይኸብዶ እዩ። ሎሚ ንዛረቦ ንሰብ ሓዳር ይኹን ንፍቑራት ይጠቅም እዩ። ምኽንያቱ ፍቕሮም እንዳሃሰሰ፣ እቲ ናይ መጀመርታ ስምዒታት እንዳዘሓለ ዝኸደሉ ምኽንያታት ድማ ብዝተፈላለየ ምኽንያታት ክኸውን ይኽእል እዩ። ብብዝሒ ስራሕ ክኸውን ይኽእል፣ ብውረድ ደይብ ናይ ህይወት ኩነታት ክኸውን ይኽእል። ከምዚ ብምዃን ነቲ ቀንዲ ነገር፣ ኣገዳሲ ነገር ይርስዕዎ እዮም። ህይወት ብዘይ ፍቕሪ ከቢድ እዩ ዝኸውን። ስለዚ ሓዳርኩም ፍቕርኹም ከይዝሕል ብሰላም ብብርሃን ምጽናሕ፣ ብፍላይ ነቶም ብጣዕሚ ቢዚ ዝኾንኩም ሰብ ሓዳር፣ ፍቕርኹም ብኸመይ ክተጽንሕዎ ከም ትኽእሉ ዝጠቕመኩም ሽዱሽተ ነገራት ክነግረኩም እየ። መጀመርያ ክንምርዖ እንከለና ብጣዕሚ ሕጉሳት ነይርና። ብሓንሳብ ወጺእና ንዘናጋዕ፣ ንበልዕ፣ ንሰቲ፣ ኣብ ገዛ እውን ብጣዕሚ ጽቡቕ ፍቕሪ ነይርና። ሕጂ ግን በቃ ሓላፍነት፣ ስራሕ፣ ቆልዑት፣ ብሓንሳብ ኮፍ ኢልና ክንዕልል እንኽእለሉ ግዜ የብልናን ዝብሉ ብዙሓት እዮም። እዚ ግን ልክዕ እዩ፣ ኣይኮነን ድዩ? ነዞም ሽዱሽተ ነገራት ክነግረኩም እየ እሞ ኣብ ተግባር ብምልዋጥ ሓዳርኩም ፍቕርኹም እንደገና ክተሐድስዎ ኢኹም። ከመይ ኣለኹም? ሄቨን እየ ምሳኹም ዘለኹ። እንቋዕ ብደሓን ናብዚ ቻነል መጻኹም እንዳበልኩ፣ ናብዚ ቻነል ሓድሽ እንተለኹም ሳብስክራይብ ክትገብሩ ብትሕትና እዕድም። ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ እምቢ ንምባል ንምስምማዕ እዩ። ንኣብነት፣ ክልቴኹም ስራሕ እንዳሰራሕኩም ኢና ንበል። ሓላፍነት ኣለኩም። እንደገና ድማ ናብ ገዛ ምስ ተመለስኩም ናይ ቆልዑት ሓላፍነት ይጽበየኩም እዩ። ካብዚ ሕጂ ዘለኹሞ ሓላፍነት ዝበልጽ ነገር ክመጸኩም ከሎ ንክልቴኹም ብዝበለጸ ዘረሓሕቐኩም ስለ ዝኸውን እምቢ ምባል ኣለኩም። ካብ ሰበይተይ ዘርሕቐኒ እንተኾይኑ፣ ካብ ሰብኣየይ ዘርሕቐኒ እንተኾይኑ ይትረፈኒ። ወይ ድማ ምምዕርራይ እዩ። ካብ ሰበይትኻ ወይ ከኣ ካብ ሰብኣይኪ ዘርሕቐኪ ዝኾነ ይኹን ነገር ሓራይ ኢልካ ምቕባል ትኽክል ኣይኮነን። ምኽንያቱ ካብ ሰበይትኻ፣ ካብ ሰብኣይኪ ዘርሕቐኪ ነገር ብዝተቐበልኩሞ መጠን ሓጎስኩም እንዳጠፍአ እዩ ዝኸይድ። ካልኣይ ድማ ቀዳምነት ትህብዎ ነገር ምፍላጥ እዩ። ሓላፊኻ ካብቲ ዝግብኣካ ስራሕ ንላዕሊ ብዙሕ ሓላፍነት ከሰክመካ ይኽእል እዩ። ነዚ ሓራይ ኢልካ ኢኻ ትቕበሎ፣ ምኽንያቱ እንጀራ ስለ ዝኾነ። ሰብኣይ ወይ ሰበይቲ ግን እቲ ዝኸበደ ሓላፍነት ምቕባል ድልዋት ኣይኮናን። ሓደ ሓደ ግዜ ሰበይቲ ሓላፍነት ትበዝሓ ወይ ድማ ሰብኣይ እቲ ሓላፍነት ትበዝሖ እሞ ብድሕሪኡ ህይወት ሰኸም ትኾኖ። ኣነ ጥራይ በይነይ ከምዚ ክገብር፣ ንሱ ግን እንዳተበሃሃሉ ኣነ በይነይ ተሰኪመዮ ዝብል ስምዒት ይፈጥር እሞ ፍቕርኹም ንምስትኽኻል ከቢድ ይኸውን። ሕቖ ንሕቖ ተዋሂብኩም ትድቅሱ፣ ምኽንያቱ ፍቕርኹም ረሲዕኩሞ ኢኹም። ናይ ህይወት ሓላፍነት ንሓደ ሰብ በይኑ ይኸብዶ እዩ። እዚ ሰብ ድማ በይኑ ፍቕሪ ክህብ ኣይክእልን እዩ። ምኽንያቱ እቲ ዝኸበዶ ነገር መጀመርያ ከነፍክሰሉ ይግብኣና። ሰብኣይኪ እስከ ሎሚ እዚ ግበርለይ ኢልኪ ኣይክእልን እየ ኢልኪ ምስ መሓዙትኪ ደገሻ ክትሰትዪ ትወጺ እንተኾይንኪ እዚ ትኽክል ኣይኮነን፣ ንፍቕርኹም ዘፍርስ እዩ። ሰበይትኻ ዝኾነ ዝኸብዳ ነገር ግበረለይ ኢላትካ ኣይክእልን እየ ኢልካ ስራሕ ደንጉየ ኣለኹ ኢልካ ምስ ኣዕሩኽትኻ ሻሂ ክትሰቲ ድሕን ትወጽእ ኮንካ፣ እዚ እውን ትኽክል ኣይኮነን። ሓደ ሓደ ግዜ ንኣሽቱ ንብሎም ነገራት እዮም ፍቕርና ዘፍርሱ። እቲ ሰብ ተስፋ ቆሪጹ ደጊሙ ሓቒፉ ከይስዕመና ዝገብሮ ዘይምሕጋዝና እዩ። ሓዳር ወይ ከኣ ፍቕሪ ምትሕግጋዝ የድልዮ እዩ። ናይ ነፍሲ ወከፍና ሸኸም ክንስከም ኣለና እምበር፣ እቲ ሓደ ጥራይ በይኑ ተሰኪሙ ዘጽንሖ ሓዳር ኣይኮነን። እስከ ንገዛእ ርእስኹም ሕተቱ፣ ቀዳምነት ንህቦ ነገር እንታይ እዩ? ኣብ ህይወትካ መጀመርታ ፈጣሪ፣ ሰበይትኻ፣ ደቅኻ ኣበየናይ ቦታ ኢኻ ኣቐሚጥካዮም ዘለኻ? ቀዳምነት ትህብዮም ነገራት ንስኺ እውን ኣስተውዕሊ። እዚኦም ነገራት ንገዛእ ርእስና ግልጺ ጌርና ከም ሕጊ ተዘይሒዝናዮም፣ ካልኦት ነገራት ምስ ነቐድም ኣብ ቤትና ዘሎ ፍቕሪ ኢና ንስእን። ሳልሳይ፣ ንኻልኦት ሰባት ሓላፍነት ምሃብን ምእማንን እዩ። ብዙሓት ሰባት ኣነ በይነይ ተዘይገይረዮ ብትኽክል ኣይግበርን እዩ፣ ኣይስራሕን እዩ እዮም ዝብሉ። ኩሉ ባዕሎም ክገብርዎ ይደልዩ። ኣብ ገዛ ባዕሎም፣ ኣብ ስራሕ ባዕሎም፣ ንቆልዑት ባዕሎም። ሽዑ እንኳን ዶ ንፍቕሪ ንኸተንፍሱ ከማን ግዜ ይስእኑ። ስለዚ ኣብ ሓዳርኩም ይኹን ኣብ ናይ ስራሕ ቦታኹም ነቶም ኣብኡ ዘለዉ ሰባት እመንዎም። እንተ ዘይኣመንኩሞም እኳ ደኣ ኣሰልጥንዎም። ከማኹም ኮይኖም እቲ ትደልይዎ ስራሕ ከሳልጡልኩም እዮም። ተዘይኮይኑ ግን ኩሉ ነገር በይንኹም ክትስከምዎ ኣይትኽእሉን ኢኹም። ራብዓይ፣ ዓቢ ነገር ከም ዝኾነ ምእማን እዩ። ንኽልቴኹም ዓቢ ጉዳይ እዩ። ብዙሓት ሰባት ሓዳር ምስ ገበሩ ዓቢ ነገር ዝብልዎ ቆልዓ ምዕባይ፣ ገዛ ምሕላው፣ ስራሕ ምስራሕ፣ ዘየቋርጽ ኣታዊ ምምጻእ ከምዚ እዮም ዝሓስቡ። እዚ ነገር ደጋጊሞም ክሓስቡ ግን ፍቕሮም ይርስዕዎ። ናይ ክልቴኹም ጉዳይ ዓቢ ነገር ምዃኑ ተኣሚንኩም ግዜ ክትህብዎ ኢኹም። ምናልባት ወጺኹም ክትበልዑ ግዜ ክህልወኩም ይኽእል። ኣብ ሰሙን ሓደ ወይ ክልተ መዓልቲ ናይ ሰብኣይን ሰበይትን መዓልታት ምዃኖም ምውሳን ኣለኩም። ብሓንሳብ ተሕልፍዎ ግዜ ንሓዳርኩም ብጣዕሚ ወሳኒ እዩ። ፍቕርኹም ከም ብሓድሽ እንዳሓደስኩም ትኸድሉ ግዜ እዩ። ነቲ ሓላፍነት ትህብዎ ነገር ልክዕ ከምቲ ተገዲስኩም ግዜ ትህብዎ፣ ልክዕ ከምዚ ኸኣ ነቲ ናይ ፍቕርኹም ግዜ ሰዓት ሃብዎ። ግዜ ሃብዎ፣ ኣድላይ ምዃኑ እመኑ። ሓምሻይ፣ እትረኽብዎ ንእሽተይ ግዜ ዋላ ትኹን ንፍቕርኹም ተጠቀሙላ። ንግሆ ቁርሲ ክትበልዑ ከለኹም ክኸውን ይኽእል። ሙሉእ መዓልቲ ተፈላሊኹም ስለ ትውዕሉ፣ ንግሆ ትረኽብዎ ግዜ ንፍቕርኹም ተጠቀሙላ። ምናልባት እውን ዕድል ተረኺብኩም፣ ኣብ ስራሕ ኮይንኩም ዋላ ምድውዋል፣ ናፊቐኪ፣ ናፊቐካ፣ ፈትወካ እየ፣ ፈትወኪ እየ ተበሃሃሉ። በታ ትረኽብዋ ሰዓት ቴክስት ተገባበሩ። ፍቕርኹም ተገላለጹ። ምናልባት ንግሆ ብሓንሳብ ትወጹ ትኾኑ። ኣብ መኪና ብፍላይ ክተዕልሉ ትኽእሉ ኢኹም። ንፍቕርኹም ተጠቀሙሉ። ከም ትነፋፈቑ ተነጋገሩ። ወይ መዓስ በይንኹም ናይ ፍቕሪ ግዜ ክተሕልፉ ከም ትኽእሉ ተዘራረቡ። ንግሆ ድዩ ወይ ከኣ ምሸት? ህይወትኩም፣ ሓዳርኩም ክሕደስ እዩ። ፍቕሪ ዓቢ ማግኔት እዩ። ሻድሻይ፣ ገዛእ ርእስኹም መርምሩ። ኣነ እንታይ ዓይነት በዓል ቤት እየ? ኣነ እንታይ ዓይነት በዓልቲ ቤት እየ? ብጣዕሚ ብዙሓት ሰባት ንናይ ስራሕ ሓለፍቶም ትሑታት እዮም። እሺ፣ ሓራይ እንዳበሉ ብትሕትና እዮም ዝምልሱ። ሰበይትኻ ወይ ከኣ ሰብኣይኪ ክጽውዓኪ ከሎ ግን፣ "እሄ፣ እንታይ እዩ? እንታይ ደሊኻ?" ከምዚ ኢና ንብል ምሽ? ንኣሽቱ ነገራት ወላ ይኹኑ ደኣ እምበር ሮማንቲክ ግን ኣይኮኑን። ወይ ከኣ ስልችው ኢሉኩም ወላ ሓንቲ ፍቕሪ ከም ዘይትህቡ እዩ ዘርኢ። ንሰብኣይኪ እንታይ ዓይነት በዓልቲ ቤት ኢኺ? እንታይ ዓይነት መልሲ ኢኺ ትምልስሉ? እንታይ ኢልኪ ኢኺ ትጽውዕዮ? እስከ ናብ ገዛእ ርእስና ነስተውዕል። ቀዳምነት ምሃብ ዘለና እኮ ንሓዳርና እዩ። ሰብኣይኪ ንጉስኪ እዩ፣ ሰበይትኻ ድማ ንግስቲ እያ። ንበዓልቲ ቤትካ ወይ ከኣ ንበዓል ቤትኪ እዩ መጀመርታ ትሑት መልሲ ምምላስ ዘለኪ። ኣብ ገዛ ትሑታት ከይኮንና፣ ኣብ ደገ ትሑታት እንተኾንና ትርጉም ዘይብሉ እዩ። ምኽንያቱ እቲ ንዛረቦ ንህቦ ነገር ተመሊሱ ናባና ስለ ዝመጽእ። ንሓዳርኩም፣ ንበዓልቲ ቤትኩም ትሑታት ኩኑ። ኩሉ ግዜ ብፍቕርን ብምስትውዓልን ኣዕልልዋ። ሽዑ ሓጎስኩም ክበዝሕ እዩ። ኣብ ናይ ስራሕ ቦትኡ ምስ ሓላፊኡ ዝሓረቐ ሰብ ኩሉ ኣብ ውሽጡ ገይርዎ ንገዛ ይመጽእ እሞ ኩሉ ድማ ናብ ሰበይቱ የውጽኦ። እዋእ ግደፍኒ በቃ፣ ኣብቲ ቆይቓ ኣብዚ ቆይቓ ርኢኻ ኣብ ሰበይትኻ ምውጻእ ትኽክል ኣይኮነን። ሰበይትኻ ፍቕርኻ እዩ ዝናፍቓ፣ ቆይቓኻ ኣይኮነን። ንስኺ እውን ከምኡ ንሰብኣይኪ ዘሰልቸወኪ ዘድከመኪ ነገር ናብኡ ኣይተውጽዮ። ሰብኣይኪ ፍቕሪ እዩ ዘድልዮ፣ ኣኽብሮት እዩ ዘድልዮ። ሓዳርኩም ክሰምር ተደሊኹም እዚ ስራሕ እዚ ምስራሕ ኣለኩም። ምሳይ ስለ ዝጸናሕኩም ደስ እዩ ዝብለኒ። ሓዳርኩም ገዛኹም ኣሐድሱ። መንደቑ በሎፎኑ ጥራይ ዘይኮነ ፍቕርኹም እውን ምሕዳስ የድልዮ እዩ።